ከረን ናብ ሓድሽ ዓድን በርዖናን ዝኣቱ መስመራት መጓዓዝያ ሳላ ዝተገብረሉ ጽገናታትን ዝተመደባ ኣውቶቡሳትን ከባቢኦም ብግቡእ ክምዝምዙ ከም ማሕበረ ቁጠባዊ ህይወቶም ከመሓይሹን ከም ዝሓገዞም ነበርቲ ዓንሰባ ለመጨለ ንኡስ ዞባ ዕላ በርዕድ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እቲ ጽርግያ ጉዳያቶም ብቐሊሉ ንኸሳልጡ ስለ ዘኽኣሎም ኣብ ዕለታዊ ናብርኦም ርግኣት ከም ዝፈጠረሎምን ካብ ድኻምን ምብኻን ግዜን ከም ዘድሓኖምን ኣረዲኦም። ነባሪ ሓድሽ ዓዲ ኣቶ ስዩም መብራህቱ ብዝሃቦ ርእይቶ፣ ኣቐዲሞም ብእግሪ መንገዲ 3 ሰዓታት ዝወስደሎም ዝነበረ ጉዕዞ ናብ ዕላ በርዕድ ሎሚ ናይ ደቓይቕ ጉዳይ ኮይኑ ከም ዘሎ ብምሕባር፣ መንግስቲ ንዝገበረሎም ደገፍ ኣመስጊኖም። እቲ መስመር መጓዓዝያ ብፍላይ ንነብሰ ጾራት፣ ሓራሳትን ኣረጋውያንን ዓቢ ፍታሕ ከም ዘምጽኣሎም ዝሓበራ ኣብ ንግዲ ዝተዋፈራ ነበርቲ ሓድሽ ዓዲ ወይዘሪት የሩሳሌም ምስግናን ወይዘሪት ናጽነት ደሳለን፣ ኣቐዲመን ብመጽዓኛን ጉልበት ሰብን ዘምጽኦ ዝነበራ ኣቑሑት ሎሚ ብመካይን ተጻዒኑ ኣብ ኣፍ ደገ ገዝአን ክራገፍ ከም ዝበቕዐ ሓቢረን። ኣብ መስመር ከረን ሓድሽ ዓዲ በርዖና ዝመላለስ መራሒ መኪና ኣቶ ባይራይ ተስፋጽዮን ብጊድኡ፣ ነበርቲ ምምሕዳራት ደቂ ዓንዱ፣ ሓድሽ ዓዲ፣ በርዖና፣ ዋስ ደንበን ካልኦትን ዝያዳ ተጠቀምቲ ኮይኖም ምህላዎም ብምጥቃስ፣ ንዝያዳ ምዕባለ ምትሕብባሮም ከዛይዱ ቅሩባት ምዃኖም ኣረጋጊጹ። እዚ ከምዚ ኢሉ እንከሎ፣ ንኡስ ዞባ ዕላ በርዕድ ኣብ ዝሓለፈ ዓመታት ብቐጻሊ ክበርሱ ዝጸንሑ ጥንታውያንን ታሪኻውያንን ኣግራብ ጽዑቕ ምክትታልን ሓለዋን ስለ ዝተገብረሎም ኣብ ጽቡቕ ደረጃ ከም ዝርከቡ፣ ብኡ መጠን ድማ እንስሳ ዘገዳም እውን ይስስኑ ምህላዎም ነበርቲ ገሊጾም።